حجي اندحر امنت زي بلو جنا كاب امنت وصاي زخونه ነገር كل حطيات نبيات كبهالن كلوس كم زخت كوني اخي كم زخت كون اخا كم زلو من ريو مالتي فيتشر تراي زمسلو كاب نقال املاخ مسبخن كاب نقال املاخ اب هيوت كاب منبرن زعبت ناي تنبيت اغلغلت يلا حبيت مقدسون احنا بيت مقدس املاخينا زلونا الله مستي بيت مقدس مستي قداسينا نصرعلو كل تناملو كله قالو او انكم عينت ناي حسابات ناي ليترال ناي موساد استيالو مالتي احنا بيت مقدس املاخينا انتينا وزخير على زلو حساباتنا الله سان اشتيس كمسات حساب بلا دوس قربانسي انت يقولوا ناي فصومات عسب زي كونس ناي حتا ناي دخومات مغبي يقولوا ምናልባት ውን ገሊአቶም ሰዋስኒ ቅዱስ ቁርባንሲ ናይ ጎይታ ኢየሱስ ክርስቶስ ስጋ እንደምን አይኮነን ጽላሎት እዩ ወይ ምሳሌ እዩ ዝውልለው ዋ ክሳዕ ማዕሳ ምሳሌ ኮምቡሩና ደሊለው ዞም ሰዋዚያቶም ብሉይ ኪዳን እዩ ጽላሎት ብሉይ ኪዳን እዩ ምሳሌ እንበር ኣብ ሓድሽ ኪዳን ምሳሌ ዝባሃል የለን ብዕድመው እንደርቶ መልሰይዶ ይقبل እዩ መስሮ ስዋን ኦርቢ መስአረካ ቅዱስ ቁርባንሲ عدم صوتها درجات مرتخا درجة منوابرخا أبز صلوا الله لي ويفلدي أنا أستاسيا بسم أب أول ومنفس قدوس هذا أملاك أمين سلام أملاك مساخنيكم زخبركم تخطتلتنا هميكانيكم لمون كمتي تصبيوا زغنهم شرشاي كفال ارتدكساوت تمرت دحنت ابز بالارستي حزنا يزلنا منفساو زت حزنا قريبنا لنا لمون كم تخل غزيم سايزلو ابونا ممرنان قسيس اردم اوامي كريم ابونا ابراهيم مصاهم قادحان صنحخه እግዚአብሔር ከአ ክብር ምስጋና ንዑ ይኹኖ ክሳብ ሰዓት ዝረዳአና ነዛ አገልግሎት እዚ ዝሃበና ንርእስናነቶም ዝሰምዑና እንድሕነሉ ጸጋን አፍደገን ስለዛሃበና እግዚአብሔር አምላክና ቅዱስ ፈቃዱ ይሁን አሜን كنكتاتلهم زقنا بزح حلفه مالتي شيء من البات تخاتلتنا متححز وخنم ابتناي ناي كما جمعت تحزنا ارترسات مرتحنت مسرعنا فطران اورادغاني ادم رينا قصيلناون زعباتي زتوهبه تسفاون رينا نيرنا حقو مسين رون رينا نيرنا مالتي حقو مسيون نود سو كل حنا هم زي كل قدا حاتياتون مننتنا فليت ويلنا مالتي دحري زرانا يدما مخميد قالو لا تسفانا ني ادم بخميد امخدحن زبل رسونا ليلنا እዚ ድማ ብጸጋ አምላኽ ምዃኑ ከምቲ ብጸጋ ይኹም ዝለሓንኩም ዝብል ዘላብቲ ናይ ቅዱስ መጽሓፍ ማለት እዩ ብጸጋ አምላኽ ምዃኑ ርኢና እቲ ጸጋ እንታይ ምዃኑ ዝብል ወን አርስቲ ርኢና ነርና እቲ ጸጋ ድማ ተቀዳማይ ጸጋ ኢየሱስ ክርስቶስ ታላይ ጸጋ ድማ መንፈስ ቅዱስ ምዃኑ ርኢና ካብኡን ኣብቲ ቀዳማይ ጸጋውን ኢየሱስ ክርስቶስ ከመይ ከም ዘድሓነና ዝርዝር ርኢናዮ ኣብ ኣርባዕተ ከፊልናዮ ኢየሱስ ክርስቶስ ስጋ ብምልባሱ ብትምህርቱ مسكال بمماتو بتنسأي زول زي أبتدحنتنا زنبرون تقولنا رينا نيرنا مالتي كتيلنا زرعنا يدما منفس قدوس رينا منفس قدوس انتايو رينا يو أبتدحنتنا زولو تاراون انتاي مخانو رينا مالتي داري شعو زي أبزي كل زي تساقاها نتساهي أبتلا زخونها زخون زغاقرنا يو نهتنا صراح يلدن يلدن نيرنا مالتي حجت ترى ام قبال صقا ترى ود سب كان تايزبار استون زحل فرينا نيرنا مالتي او دما اب كل ترينا نيرنا تحده نت صقا مقبالن مست صقا معياين زبل ارستينا نيرنا ويت سينرجي نبلو مالتي اب تقدامي ارسينا زادنا حاجن نت صقا مقبال زبل نت صقا نقبلو لمنغدታት دما امنت زبل ارستينا سكريسنا نيرنا بدحلتنا زلو ترانا انا امنت ترارينا قصلناون ጥምቀት ወሪና ምስጢረ ጥምቀት ወሪና ጥምቀት እንታይ ወሪና ዮ ኣብዳሕነትና ዘሎ ተራውን ጥብገርና ሪና ነርና በቀጣናት ነይሎም ማዓንቲ ሕቶታት ከስከረኩም ኣቦና ሓደ ካብቲ ጸጋ ንቕበሉሉን ምስጢረ ሜሮን ማለት ምስጢረ ሜሮን ክንብል ከለና እንታይ እዩ እትናቱ ድሕረ ባይታ ከመይ መጣጽኡ ጽቡቕ እግዚአብሔር ዝተመስገነ ይኹን ኣብቲ ሒዝናዮ ዘለና ርእስቲ ብልክዕ እቲ ክንከዶ ፀናሕና ኣምፂኻዮ ኣለኻ ማለት እዩ
حجي نتعذبتنا بز كاتاتلو أزي حجازي وزي حيسكياز أنا حخا مبري أبينا زلنا برقص أبينا كفالينا دلنا أبتي تسقى أملاخ مقبال زبالينا زلنا حجي دحنت كم تسقى أملاخ إلنا كنري خلنا كريستوس بزجبرو تسقى محرتن نكريستوس بمؤمن زتقبلنا منفس قدوسن زيهم ني أملاخ تسقى مخان ني أملاخ نمدحنا زتوهابه زتسرح قبر مدحن مخانو زرينا مالتي سبقن نتي مدحنتي ناولكو خمسة تخينو تا قبر ملسي أبزبل تقدامي انتاينا منتاينا دلنا أفتا نتسقى مقبال أبتبل امنتي لنا جميرنا تمكت ونرئينا نيرنا مالتيو بنقسو لو ما عنتي ناب مستر ميرون نخيدا لنا حجي أب كل قعزونا نتسقى أم مقبال يخون مستسقى أم عياي أبزبل نتا امنت كل قيك نرسعي بلنا انتاينا لنا نيرنا أبزح حلفة زعبا امنت كنزارب كل ناس امنتي كم حنت نتبي أب تاريخ أيقونة كل سعينا نأمن إلنا نيرنا مالتي هاري قدس باولوس نابس برومي أبصحفو ملؤوتو معرف حدا فقد عسى شو عاتسي كم مجمرتك سعمو ودأتا بأمنت زركب صدقي لي يقاليش وزر تا أمنت سحنسا زي كونس معلتاوي كل سعيخة تأمن مالتي كل سعيخة تأمن اجي أبجي أتصبي أنا هنرد أي قبعنا بأمنتي خاتتما بأمنتي وهبت منفس قدس ويدما ناي مسترميرون تفتصل مالتي حجي اندحر امنت زي بلو جنا كاب امنت وصاء زخونه ነገር كل حتياتي جي هاري قدس باولوس سني نابس برومي اب صحافو ملأختي قال بقالا كنريا انتي يلولو تا امنت تبالس اب كله غعزو ناي هيوتنا كم زلا كنت صرسي انتي يلولو معرف 14 كمي أب أمنت زي تمسرته كل حتياتي يقول أب أمنت زي تمسرته تخوين حدا نجر حتياتي يقول تمود أتا تقصينا رومي معرف 14 الزلة أنت هتقول لا أب أمنت زي تمسرته كلش أنتي حتياتي سلازة تأمنت إن بلا زلنا نأمنتن نتمكتن نأمنتن نميرونن نأمنتن نقدس قربانن نأمنتن نسنا يجبرن كم فلاليو أي جبأناني مالتي بزح جزء قالوا بزعبة أمنت كابت زجبو نلعلي كوي نلعلي كونس كابتي هيوتا زخنة بجبر تقول له تقول له أجات أميتات كم فليا هردق بهال مالتي بتعمي زحزناك كأمنت زي تمسرة زبلو كله حتى كم دولو أفتتم كات كنو الكلام أو أمنت على بأمنتي خاتتم كم تزبلناه كاب تمكس أنت عينت بركة تركب كنو الكلام ولد أملاخ مخان كنو الكلام بأمنت ندحر زي تقبل كخمي غير كولد أملاخ تخو بأمنت زعية مالتي ما نيتا بأمنت زي تمسرة كل حتى لازم نجرس صبي أنا كن ردو أي جبأنا مالتي هجي لما أنتي بس إحنا زلنا زا مستر ميرون تبهالي مالتي ميرون انتايو عند حد عيلنا وهبت منفس قدس ويدما حيل أملخ نحد شيوت إلنا هنا كنريو مالتي زي بقى قال حد أبوتات ولقاوي بقى لهمسا يبلو مالتي ويدما ولقاوي بقى لبراكليتوس إلهم يصوعوه أبتمكت انتاينا إلنا نيرنا ولد أملاخ نخون إنا إلا نيرنا أبتمكت أرجيت سبنتنا يقنطط إنا إلا نيرنا بتمكت مالتي بقدوس كبا أميرون أبيلنا دما نزا حدش هيوت زن منبر زد لينا ملوكوتا وحيلي انتاي نخون ويدما تصقى نقبلولو مستير إيو مالتي همزي أبونا زقلصونا اللو أبونا بوشنا من زقلصونا اللو نتمكت نميرون قدوس قربان أتحيزهم كزارو وخلص انتايام زبلو تمكت لداتي يولو كم تحان تأدى نودا انتاي تقبرو تولدو سأوليداتو ميرون كأسني منفس قدوس
ሜሮን ከዓ እትቦ ነቲ ዝተወልደ ህፃን ኣቦ ኢሉ ከም ዝኣምነሉ ወደይ ቀሬታ ወደይ ኢሉ ከም ዝኣምነሉ ምሻሎ ታደው ሊዳቶ እቲ ሰብኣይ ከዓ እንታይ ይብል እዚ ወደይ ይብል ማለት ሓቀደ ኢሉ ይፍርመሉ ወይ ድማ ነቲ ዝተወለስ ወዱ ምዃኑ የጽንዖ ማለት ሓቀ ስለዚ እቲ ጽንዓት እዚ እቲ ሜሮን ንብሎ ዘለና ማለት እዩ ውበት መንፈስ ቅዱስ ጸጋ መንፈስ ቅዱስ ነታ ቅዱስ ቁርባን ከዓ ከመይሎም ይገልጽዋ እቲ ቆልዓ ግን ስለ ዝተወልደ እንታይ ይገብርኒ ይዓብኒ እንታይ ክገብር ክኽእል ኣሎ ክምገብ ክኽእል ኣሎ ሕጂ ከምዚ ገይሮም ይገልጾም ብጣዕሚ ደስ ስለትብለኒ ብዙሕ ግዜ ኣብ ጥምቀት ክሰብክ ከለዉ ስለዚ እዚ እንታይ ኢና ንብሎ ዘለና ውበት መንፈስ ቅዱስ ወይ ድማ ነቲ ዝተወልደ ህፃን ዘጽንዖ ወይ ድማ ነዚ ሓድሽ ህይወት ክነብር ሓይልን ጉልበትን ዝኾኖ እዩ ማለት እዚ ሜሮን ንብሎ ዘለና ሕጂ ኣብቲ ታሪኻዊ ኣመጻጽኡ እንድሕርዳ ርኢናዮ ኣብ ብሉይ ኪዳን ካህናት ነገስታት ነቢያት ይቕብኡ ነይሮም ማለት እዩ ኣብ ዘጸአት ምዕራፍ 30 ፍቅዲ 30 እንድሕርዳ ርኢና ደቂ ኣሮን ክቕብኡ ከለዉ ንርኢ ኣብ ቀዳማይ ሳሙኤል ምዕራፍ 10 ፍቅዲ 1 ከምኡ ድማ ቀዳማይ ሳሙኤል 16:13 ነገስታት ክቕብኡ ከለዉ ንርኢ ናይ ሳኦል ንርኢ ናይ ኣቦና ዳዊት ንርኢ ማለት እዩ ነገስታት ይቕብኡ ነይሮም ማለት እዩ ነቢያት እውን ይቕብኡ ነይሮም ማለት እዩ ቀዳማይ ነገስት ምዕራፍ 19 ፍቅዲ 16 ማለት እዩ ስለዚ ከም በዓል ነቢ እግዚአብሔር ኤልሳዕ ማለት ይቕብኡ ነይሮም ሕጂ እዚ እቲ ኣብ ብሉይ ኪዳን ዝነበረ ስርዓት ናይ ቅብኣ ወይ ድማ ቅብኣ ሜሮን እዩ ማለት እዩ ወይ ከዓ ናይ ቅብኢ ኣብ ሓድሽ ኪዳን ምስ መጻና ግና እቲ ቅቡእ እንብሎ መን እዩ ኢየሱስ ክርስቶስ እዩ ክርስቶስ ማለት እንታይ ማለት እዩ ክቡር ወይ ድማ ቅቡእ ማለት እዩ እሱ ግን ንቅብኣቱ ካብ ካልእ ኣይደልየን እዩ ብባህሪኡ እንታይ እዩ ወዲ ኣምላኽ እዩ ማለት እዩ ስለዚ ንዓና ግን እንታይ ኢሉና መንፈስ ቅዱስ ክንቅበል ብስሙ ንዝኣምኑ ዘበሉ ኩላቶም መንፈስ ቅዱስ ከም ዝቕበሉ ይነግረና ሓቀይ እዚ ኣብ ዝቐዳዕ ኣብ ዝሓለፈ ርኢና ነርና ኢና ኣምላኽ ምስ ኣመንካ ብመንፈስ ቅዱስ ሓቲሙ እዩ ናቱ ዝገብረካ ኣብ ኤፌሶን ምዕራፍ 1 ፍቅዲ 13 እንተዳርኢናስ እንታይ ዝብል ንስኻትኩም ነቲ ናይ ምድሓንኩም ወንጌል ዝኾነ ቃል ሓቂ ምስ ሰማዕኹም ይብል ብምስማዕ ይጅምር ማለት እዩ ብኡ ከዓ ምስ ኣመንኩም በቲ ዘተስፈወኩም መንፈስ ቅዱስ ሓቲሙስ ናቱ ገበረኩም በቲ ዘተስፈወኩም መንፈስ ቅዱስ ሓቲሙስ ናቱ ገበረኩም ሕጂ እዛ መንፈስ ቅዱስ እዚኣ እንታያ ናቱ ይገብረካ ማለት እዩ የጥርየካ በቃ ዕርቡን ርስቲ ዝኾነካ ሓይልን ጉልበትን ይህበካ ማለት እዩ ስለዚ እዚ ተግባራውነቱ ኣብ ንሃዋርያት እንታይ ኢልዎም ድሕር ዳሪና ኣነ ካነበኹሉ ምኔ ንስኻን ዘለኣለም ንስኻትኩም ዝነብር ካልእ መጸናንዒ ክህበኩም እዩ ንስኻትኩም ግና ኣብ ላዕሊ ሓይሊ ክሳዕ ትቕበሉ ኣብ ከተማ ኢየሩሳሌም ጽንሑ ክብሎም ከሎ ንርኢ ማለት እዩ ወንጌል ሉቃስ ምዕራፍ 24 ፍቅዲ 49 እዚ ተስፋ እዚ ብበዓል 50 ተግባራዊ ኮይኑ ማለት እዩ ሃዋርያት ካብ ዕርገት ጎይታና ኢየሱስ ክርስቶስ ኣብ መበል 10 መዓልቲ ማለት እዩ ኣብ ጽርሐ ጽዮን ተኣኪቦም ከሎ ልሳናት ሓዊ ዝመስል ካብ ሰማይ ከም ዝወረደን ነፍሱ ወከፎም ድማ መንፈስ ቅዱስ ከም ዝመልኡን ይነግረና ማለት እዩ እዚ መንፈስ ቅዱስ እዚ ሕጂ ኢና ቅብኣ ሜሮን ወይ ድማ ውህበት መንፈስ ቅዱስ ነዚ ሓድሽ ህይወት ዝኸውን ሓይልን ጉልበትን ንብሎ ዘለና እዚ መንፈስ ቅዱስ እዚ ማለት እዩ ሃዋርያት ካብ ሰዓት ትጀሚሮም እንተክገብሩ ከጥምቁን መንፈስ ቅዱስ ክህቡን ወይ ድማ ከውርደሎም ነቶም ዘጠምቅዎምን ንርኢ ማለት እዩ ግብረ ሃዋርያት ምዕራፍ 8 ፍቅዲ 14 እንድሕር ዳሪና እቶም ኣብ ሰማርያ ዝነበሩስ ተጠሚቆም ነይሮም ግናኸ መንፈስ ቅዱስ ኣይተቀበሉን ነይሮም ማለት እዩ ሃዋርያ ፊልጶስ ብዘገልግሉ ኣገልግሎት ኣሚኖም ተጠሚቆም መንፈስ ቅዱስ ግን ኣይተቀበሉን ነይሮም ሽዑ ሊኢኹም ንጴጥሮስን ዮሐንስን ንሃዋርያ ቅዱስ ጴጥሮስን ዮሐንስን ይጽውዕዎም እሞ እሳቶም ኣእዳዎም ኣንቢሮም ምስ ጸለዩሎም መንፈስ ቅዱስ ከም ዝተቀበሉ ይነግረና ግብረ ሃዋርያት ምዕራፍ 19 ፍቅዲ 5 ተመሳሳልስ ደቂ መዛሙርቱ ንደቂ መዛሙርቱ ዮሐንስ ብስም ኢየሱስ አጥሚቁ ምሰጥሞቆም ሃዋርያ ቅዱስ ጳውሎስ
ኣዳው ኣንቢሩ ከም ዝጸለየሎሞ መንፈስ ቅዱስ ከም ዝተቀበሉ ይነግረና ማለት እዩ ስለዚ እዚ መስርሕ እዚ ኣብቲ ስነ መለኮታዊ ኣገዳስነቱ ወይ ድማ መልእኽቱ እንድሕር ዳሪና ከምኡ ዝብሎም ማለት እዩ ነቲ መንፈስ ቅዱስ ምቕባል ስኒ ከም ምንታይ እዩ ዝገልጾ ከም ቅብኣት ይገልጾ ማለት እዩ ንኣብነት ኣብ ቀዳማ ዮሐንስ ምዕራፍ 2:20 ከም 27 ተዳሪና እንታይ ይብል ንስኻትኩም ድማ ካብቲ ቅዱስ ዝኾነ ቅብኣት ኣለኩም ይብል ማለት እዩ ነቲ መንፈስ ቅዱስ ኣባና ዘሎ ህያብሲ ከም ቅብኣ መንፈስ ቅዱስ ገይሩ ቅብኣ ኣለኩም ይብል ማለት እዩ ኣብ ካልኣይ ቆሮንጦስ ምዕራፍ 1:21-22 ተመሳሳሊ ኣሎ ማለት እዩ እቲ ንኣና ንኣኻትኩምን ኣብ ክርስቶስ ዘጽናዓና ኣምላኽ እዩ ዝቐብኣናውን ንሱ እዩ ሕጂ ኣጸቢቕና ክንሪኣ ኣለና ዘጽናዓና ኣምላኽ ንሱ እዩ ዝቐብኣናውን ንሱ እዩ ከም ናቱ ከም ዝኾንና ማሕተም መፈለጥታ ዝገበረልና ኣብ ልብና ዕርቡን መንፈስ ቅዱስ ዝሃበና ንሱ እዩ ረዮ ሕጂ እቲ ውህበት መንፈስ ቅዱስ ቅብኣ ሜሮ ንብሎ ዘለናስ ናቱ ከም ዝኾንናስ ማሕተምን መፈለጥታ እዩ ማለት እዩ ማሕተም መፈለጥታ ዝገበረልና ኣብ ልብና ድማ ዕርቡን መንፈስ ቅዱስ ዝሃበና ንሱ እዩ ሕጂ ኣብዚ እንታይ ኢና ንርኢ ዘለና ምቕባእ ዝብል ቃል ኣሎ ማሕተም ዝብል ኣሎ ውህበት መንፈስ ቅዱስ ባል ኣሎ እዚ ሕጂ ቅብኣ ሜሮን እንብሎ ዘለናስ እንታይ ኢልና ክንሪኦ ንኽእል ኢና ንሕና ነቲ ውሉድ ኣምላኽ ክንከውን ብጥምቀት ምስ ተወለድና ብመንፈስ ቅዱስ ከዓ ነዚ ሓድሽ ህይወት ዝኸውን ሓይልን ጉልበትን ክንወስድ እንቕብኣሉ ደቂ ኣምላኽ ምዃንና ናቱ ምዃንና ካብ ኣቦ ማሕተም እንረኽበሉ ሳልሳይ ድማ ውህበት መንፈስ ቅዱስ ተባሂሉ ክግለጽ ይከኣል ከም ቅብኣት ከም ማሕተም ከም ውህበት ናይ መንፈስ ቅዱስ ጌርና ክንሪኦ ንኽእል ኢና ማለት እዩ ቅድሚ ምስጋርና ታ ቅዱስ ዮሐንስ ኣፈወርቅ ስኒ እንታይ ኢሉ ኣሎ ብጣዕሚ ደስ ዘብለንያ ተጠንቀቁ ኢሉ ነዚ ሓደ ተራ ዘይቲ ኢልኩም ኣይትሕሰቡ ይብል ብዛዕባ ቅብኣ ሜሮን ክዛረብ ከሎ ማለት እዩ ተራ ዘይቲ ኢልኩም ኣይትሕሰቡ ከምቲ እቲ ቅዱስ ቁርባን ከምቲ እቲ ሕብስቲ ቅዱስ ቁርባን ድሕሪ ምጽዋዕ መንፈስ ቅዱስ ጽዋዕ መንፈስ ቅዱስ ማለት ፈኑ ጸጋ መንፈስ ቅዱስ ለአሌነ ምስበልካ ወይ ድማ ረስዮ ምስተባሃለ ነዚ ሕብስትስ ስጋ ይኹን ነዚ ወይኒ ኸኣስ ደም ኢየሱስ ክርስቶስ ይኹን ምስተባሃለ ምጽዋዕ መንፈስ ቅዱስ ምስተገብረ ማለት እዩ ብድሕሪኡ ተራ ሕብስቲ ይኮነን ስጋ ክርስቶስ እዩ ብድሕሪኡ ተራ ጽዋዕ ኣይኮነን ደም ኢየሱስ ክርስቶስ ከም ዝኾነ እዚ ድማ ተራ ዘይቲ ኮይኑ ኣይተርፍን እዩ እኳ ደኣ ናይ ክርስቶስን ናይ መንፈስ ቅዱስን ጸጋ ይኸውን ብጉህድ ብዘይቲ ትቕባእ ብመንፈስ ቅዱስ ከዓ ትሕተም ብምባል ቅዱስ ቄርሎስ ኢየሩሳሌም ገሊጹ ኣሎ ስለዚ ካብዚ ብምብጋስ ማሕተም መንፈስ ቅዱስ እዩ ኢልና ክንርዳእ ንኽእል ማለት እዩ ቀደም ተስማዕና ኣቦና ምናልባት ክትነፅርሲ ኣብታ ናይ ገሊጽኩም ከም ፀናሕኩም ናብታ ናይ ግብረ ሐዋርያት ምዕራፍ 8 ዘላ እቶም ሐዋርያት ጴጥሮስን ዮሐንስን ንሰማርያ እቶም በክርስቶስ ኣሚኖም ተጠሚቖም ዝነበሩ ግን ከዓ መንፈስ ቅዱስ ዘይተቐበሉ ኢሎም ድሓር ኢድ ብምንባር መንፈስ ቅዱስ ከም ዝተቐበሉ ርኢና ናይ ሐዋርያ ቅዱስ ጳውሎስ እውን ከምኡ ክሪኦ ፀኒሕና ሕጂ ኣብቲ ቀዳማይ ሴንቸሪ ናይ መጀመርታ ዝነበረ ክፍለ ዘመን እቲ መንፈስ ቅዱስ ምዕዳል ወይ ድማ ምቕባል ብኣምሮተ ኢድ ነይሩ በቶም ቅዱሳን ኣቦታት ሕጂ ኣብ መዓስ እዩ ዝቕየር ደሎ እዚ ብቅብኣ ሜሮን ማለት እዩ ማለስ ብኸመይ ተቐይሩ ወበገሲኡ ወይ ከመይ እቲ ምስ ምግፋሕ ኣገልግሎት እዩ ምስ ምግፋሕ ኣገልግሎት ናይቶም ሐዋርያት እቲ ብምንባር እእዳው ዝነበረ ናይታ ቤተ ክርስቲያን ሓድነት ብዝገልጽ መገዲ ቅብኣ ዘይት ክኸውን ወሲኖም ማለት እዩ ሐዋርያት ስለዚ ቅብኣ ዘይት ይዳሎ ማለት እዩ ሜሮን ክንብል ከለና ካብ ዝተፈላለዩ ዓይነት እፅዋት ዝተዳለወ ዘይቲ ኮይኑ እቲ ዘይትቲ ብጸሎት ብናይ ሕብረት ጸሎት እታ ቤተ ክርስቲያን ይዳሎሞ ኩለንተን ኣብያተ ክርስቲያናት ብቲ ተመሳሳሊ ዝኾነ ዘይቲ ክቐብኣ ከለዋ እቲ ናይ ሕብረት መንፈስ ይሓድር ብዝብል ሓሳብ እቲ ብኣምብሮተ ኢድ ዝነበረ ብቅብኣ ክኸውን ወሲኖም ማለት እዩ ሕጂ እቲ
ቅዱስ ቅብኢ እንብሎ ዘለና ብሕብረት ናይታ ቤተ ክርስቲያን ኣቦታት ናብነት ናይ ኤርትራ ቤተ ክርስቲያን እንድሕር ዳኣ ኮይና እቲ ሕብረት ናይቶም ናይ ሲኖዶስ ኣቦታት ዘለው ንሳቶም እዮም ብዙሕ መስርሕ ብዝሓለፈ መንገዲ ነቲ ቅብኣ የዳልዎ ማለት እዩ ናብ ኩለን ኣብያተ ክርስቲያናት ካ ይዝርጋሕ ማለት እዩ ብኡ ከዓ በቲ ሓደ መንፈስ በቲ ሓደ ጸሎት በቲ ሓደ ሓሳብ ክንቅባእ ከለና እቲ ሓደ መንፈስ ኣባና ይሓድርን የጥርየና ናቱ ይቀብረናን ማለት እዩ ስለዚ ብውሳኔ ቤተ ክርስቲያን እዩ ምናልባት ቅድሚ ምስጋርና ምስኣት ተኣሳሰር ቅብኣ ቅዱስ ዝበሃል ኣሎ ምስ ቅብኣ ሜሮን እንታይ ዝፈላለ ድዩ ሓደ ድዩ ማብስ ቅሩብ ብምድንጋራት ትፈጥር እዩ ማለት በበይን እዩ ቅብኣ ሜሮን ዘይድገም ምስጢር እዩ ማለት እዩ ንምጽናዕ መንፈስ ቅዱስ ይኸ ዝወሃብ ማለት እዩ ቅብኣ ሜሮን ዘይድገም ምስጢር ቅብኣ ቅዱስ ዝበሃል ግና እዚ ንዝሓመሙ ዝወሃብ እዩ ማለት እዩ ከምቲ ኣብ ሐዋርያ ያዕቆብ ምዕራፍ 5 እንታይ ኢሉ ኣሎ ዝሓመመ እንተሎስ መራሕቲ ቤተ ክርስቲያን ይጸውዕ ኢሉ ንሳቶም ከዓ ዘይትእናቀውስ ብስም ጎይታ ይጸልዩ ኢሉ ትብል እዛ ክፋል እዚኣ እታ ብእምነት ዝተጸለየት ጸሎት ከዓ ነቲ ሕሙም ከተሕውያ ዝብል እዚ ቅብኣ ቅዱስ ቅብኣ ቀንዴል ዝበሃል ዘይቲ ዝተፈለየ እዩ ማለት እዩ እዚ ንዝሓመሙ ሰባት ንፈውሲ ዝወሃብ ዝደጋገም ምስጢር እዩ ቅብኣ ሜሮን ክንብል ከለና ግና ዘይደጋገም ምስጢር ንማሕተም መንፈስ ቅዱስ ተባሂሉ ዝወሃብ ማለት እዩ ቃልዮ ተስማዕልና ቦና ኣዝዩ ንጹር እዩ ዘሎ ምናልባት ሕጂ ናብታ ቀንዲ ሕቶ ኣቱ ኣርእስትና እውን ትምህርቲ ድሕነት ዝኾነ ተራ ናይ ምስጢር ሜሮን ኣብ ድሕነትና እንታይ እዋ ሕጂ ጽቡቕ እዚ ከምቲ ዓንቶይ ዝብላ ዝነበርኩ ማሕተሚ እንድሕር ዳኢልናዮ ነቲ ብጥምቀት ዘረኸብናዮ ጸጋ ውልድነት ይሓትሞ እዋ ንሱ ዘይደግም ዘይጠፍእ መንፈሳዊ ማሕተሚ ማለት እዩ እዚ ማሕተም እዚ ፈጺሙ እንታይ ዘይኮኒ ዘይጠፍእ ዘይድገም ማሕተም እዩ ማለት እዩ ሕጂ بحيل منفس قدس زرقاقص نت لدتكاس بحيل منفس قدس مرقاقص ስለዚህ እዚ بتاع موساني اب ኦርቶዶክሳዊ ተዋህዶ ቤተ ክርስቲያንና ጥምቀት ሜሮን ቁርባን ኣብ ሓደ ግዜ ኣብ ሓደ መዓልቲ ዝፍጸም ማለት እዩ ስለዚህ ኣብ ሓደ ግዜ ፈላሊና አይነሪኦን ኢና ማለት እዩ እዚ እቲ ሐዋርያ ቅዱስ ጳውሎስ እንታይ ይብል አቡሉ ኪዳን እንታይ ኢልና ነርና ነገስታት ነቢያት ካህናት ይቅቡኡን የሮም ኢልና مش حقي نحنا ድማ ኣብ ናይ ሓድሽ ኪዳን እንታይ ነገስታትን ካህናትን ነቢያትን ክንከውን እንታይ ነቅባ ኣለና ማለት እዩ እንታይ ማለት እዩ እዚ ካህናት ሙኻን ማለት እንታይ ማለት እዩ ዝሕጂ ኣፍቲ ምስጢረ ክህነት ዝበሃል ብኻል አጋጣሚ ንዛረበሉ ንኹን ክልተ ዓይነት ክህነት እዩ ዘሎ ናይ ቅብኣት ክህነት ማለት ናይ አገልግሎት ክህነት ዝበሃል ኣሎ ብዲቁና ብክህነት ብጵስጵስና እተገልግለሉ ውልቃዊ ክህነት ካሎ ንገዛእ ርእስኻ እንታይ ትገብረሉ ማለት እዩ ንገዛእ ርእስኻ መስዋዕቲ እትገብረሉ ሕጂ ሐዋርያ ቅዱስ ጳውሎስ እንታይ ኢሉ ኣብ ሮሜ ምዕራፍ 12 ፈቅደ ሓደ ንስጋኹምሲ ንኣምላኽ ባህ ዘብል መስዋዕቲ ገይርኩም ከተቅሩቡ ይብል ማለት ሕጂ ንስኻስ ንገዛእ ስጋኻስ ንኣምላኽ ባህ ዘብል መስዋዕቲ ገይርካ ናይ ምቕራብ ኣለ ሓላፍነት ኣለካ ማለት እዩ ሕጂ ነዚ ክገልጽ እንከሎስ ኣብ ካልኣይ ኣብ ቀዳማይ ጴጥሮስ ምዕራፍ 2 ፍቅሪ 9 እንድሕር ዳኢሉስኒ ንስኻትኩም ዕቤት ናብቲ ካብ ጸልማት ናብ ዘግርም ብርሃን ዘሳጋርኩም ክትነግሩስኒ ኢሉ ናይ ንጉስ ካህናት ይብለና ማለት እዩ ሕሩይ ወለዶ ቅዱስ ህዝቢ ኢኹም ይብለና ማለት እዩ ናይ ንጉስ ካህናት ኢኹም ይብለና አለ እዚ ሕጂ ብዛዕባ እንታይ ኣይኮነን ዛረብ ዘሎ ዛዕባትና አገልግሎት ዝተፈለየ ኣይኮነን ዛረብ ዘሎ ብዛዕባ እንታይ ዛረብ ዘሎ ንገዛእ ርእስኻስ እንታይ መስዋዕቲ ገይርካ ባህ ንኣምላኽ ባህ ዘብል መስዋዕቲ ገይርካ ናይ ምቕራብ ሓላፍነት እዩ ማለት እዩ እዚ ቅባት እዚ ነገስታት ይገብረና ኣብ ርእሲ መን ነገስታት ንኸውን ኣብ ርእሲ ሓጢያት ንጉይተት ማለት እዩ ትማሊ ሓጢያት ንዓና መሊኻትና ነይራ ሕጂ ግና
نحنا نملكا أبرأس كلهم فتوتات مالتي نعوم نخي نجزء مالتي باروت زنبرنا حجينا انتي نجستات نخون مالتي قال نبيات نخون نبيات مالتي مالتي نحق وانجيل بهوتنا قالنا نمسكر كم حدا جزي انت يالو نبيات كبهالن كلوس كم زخت كوني إيغي كم زخت كون إيغا كم زلو من ريو مالتي فيتشر تراي زمسلو كاب نقال أملاخ مسباخن كاب نقال أملاخ أبيوت كم منبارن زعبت ناي تنبيت أقول يلا مالتي السيو أبرس أوداتكم من أوالدكم من سي منفسي كورد يمو نساتهم كاس كنبي أميلون أنت يا كنبي نتي أبقى الأملاخ زل حقس كمسكرون بيوتهم كنبرون يا مالتي سلازي زي ناي نكسنتن كهنتن قبعت إلنا نريو مالتي قال بيت مقدس هياو أملاخ نخون نحنا بتعمل وسانيز بيت مقدس هياو أملاخ نخون أبولي كيدان إلنا نيرنا منفس أملاخ أبسب داي حدرن حجيجن نزل على مسانا زنبر بمعنى حتياتون أي حد جناني بخحجة تزي كوين بمعنى حتياتون أي حد جنان انتي دا كل جزء نامن السحة زمرحنا منفس نسي مالتي أوشت نعزله انتي له سبنتكم بيت مقدس نايت أب أملاخ كاب أملاخ استقبلكمو أوشت أخم زله منفس قدوس مخانو دوم أي تفلتون إخوهم يبل مالتي نسبنت ناس بيت مقدس هياو أملاخ يجبر مالتي نحنا بيت مقدس أملاخ نخون زي حجز فتسامي نايتي أملاخ مسب زغورو ناي عرق اسرحس فتسامي بايزي انتي مالتنا أملاخ قدم انتي يلوني يوريلنا نيرنا أما أخلكم متان كنبر سني بيت مقدس فرح لي أبوم كنبر أيكلني منياتو سبن أملاخ بمنيات حد أتفلالي أما أخلو منبر نير مالتي دحرايك أملاخ مسانا أمانيئل سقال بيسو مسانا دم أخوين حجيقن أبانا أوشتنا خوينو منفس قدوس أبانا كحدر إذن حدش كيدان تسأقا إيو مالتي سلازي بيت مقدس هياو أملاخ نخون مالتي شعوب منفس أو أزوار نقالسي مالتي حجي بوزح قزيه إذا بفلي أبت مستي معيتي اتمام تسأقا مخان أبزبل أتبيغنا كنرئينا إذا منفس إذي أبانا زعي مالتي ندحنتنا زعي كابانا يكونن كمننتنا يكونن مالتي نحنا جن كل جزية إذا منفس جزي أبرومي معرف شو منتس انتايلو نحنا كميلنا كمن نتسلس ينفلت أني نايلو منفس قدس جن بزي نجر تاي تسللنا نسو ندخامنا يدقفو إلو مالتي إذا حجازنتنا منفس قدس أو هيوتنا حتى كن نبر كلا أو حتى كن ود كلنا نسحي مرحنا يملسنا صدق إن مقبار انتهي قبرنا يدقفنا تايلو سني أفيليبيسيس معرف كلتا فقد عسر تغلتا مئنت بفرحة رعدا مئنت نايقزأ رؤسكم دحنة سرحو مش بلس نحنا نايقزأ رؤسنا دحنة كنسرح خلنا كما يقولوا أملاغيو بعلو أباخاتكم كتداليون كتقبرون سني أباخاتكم بعلو زعيلو مالتي أملاغيو كتداليون كتقبرون أباخاتكم زعي سنعي نقر نمقبار مجمرة نمجلي سنعي نقر نمقبار عامي يخونك قلبت يخونك مالتي حجي أبزنتاينا نرئزل لنا مسي لكتا نمنفس قدس ندحنتنا وصايم زي منفس قدس مبر كندحن أين خلنينا بزي حقازنت منفس قدسي كندحن مبر أين خلنينا مالتي هجي انتاي يلو بحواري قدس باولوس سناي مقبار دا دليتها لن نمبر مقبار سناي سيبلين يلو حج قنا اتي سناي مقبار قلبة عامل بمنفس قدس زي أتحساب مالتي سناي مقبار ناي منفس قدس حيلي يدل مالتي سلازم انتاي يلو زئزز منفس اي مالتي اوشتنا زحدر مستي أقدم ناس تزاربنا يو حجي مستي أقدم ناس تزاربنا ناي بولي كيدان زنبرا ودكت مزحجنا تحزو مالتي انتاينا إلنا نيرنا منفس ناس لزموت إلنا نيرنا مش حكي منفس ناس انتاي سيزو خنا
ሞይቱ ነይሩ ፍልጠትና ጎዲሉ ነይሩ ኢልና ተስፋ ዘይብሎም ነርና ሓቀይ ጸልሚቱ ኢልና ነር ሕጂ ግና መንፈስ ቅዱስ ናባና ይመጻሉ ብምኽንያት ክርስቶስ ሕጂ ግና መንፈስ ቅዱስ ናባና ይመጻሉ ተአረጊት ሰብነትና ከመውት ውሉድ አምላኽ ክንከውን ሕጂ ግና መንፈስ ቅዱስ ይመጻሉ እንታይ ኃይልን ጉልበትን ክኾነና ማለት እዩ አምላኽ ንምእዛዝ ሕዝቅኤል ምዕራፍ 36 ኢልና ዝጠቀስና እንታይ ጽሩይ ማይ ክንጽገልኩም ካብ ኩሉ ርክሶትኩምን ካብ ኩሉ ጣዖትኩምን ከንጻሃኩም ይብላ ኣሎ እዚ ሕጂ ክንሪኣ ዘለና ህያው ክገብር ዝኽእል ሕጂ መጽኢሎ ማለት እዩ እዚ ብጣዕሚ ወሳኒ እምበር መንፈስ ኢየሱስ ክርስቶስ አባና ይዝሓድር ዘሎ ማለት እዩ እጂ از أتصبينا كنريو زجبأنا كنردو زجبأنا حجة تمويتوز نبرة منفس تمويتوز نبرة منفسنا أنت يخون على حجة هي ويخون على مالتي حجة إذا منفس هي وصل زخنة أنت النبي نب كل صدق خمرحنا كاب أملاخ تسجخ نقبل نخلينا حجة مالتي كأملاخ قلبت كنقبل نخلينا مالتي كده موتاتنا نيرنا مالتي كمتي أب إفيسون معرف كلتس أنتينا قدام سبح حتياتكم موتات نوركم يلو مش اتكاهن بسم أبون ودن منفس قدسن كتمؤكا خلو انتي يزبلكا بسم أبون ودن منفس قدسن أتميقو كب أميرون مسك أبأكا انتي أوف النابلة نساء منفس قدسن يبلكا مالتي نساء منفس قدسن مسبلكا لك عبزة ساعات زيادة صقا منفس قدس أبخا يحدر مالتي منفس قدس يحجني منفسك بقصبة انت يزقبرو انه تموت منفسك انت هي يقبرو مالتي لذي بزي إذا منفس زخا أب كله معلتات هيوتنا دما انت يقبرنا ناب كله صدق زبالة يمرحنا مالتي قال هو تسمع لنا بنا نالبات تا كريان نصنحنا زن صبغ يركم مغلط وني كنا ايضا احنا تاع حدش كلان كهنات زبرنا ياسين مستناي اغلغلوت كهنات كم زي كنا بنصر قلصا صنيهم تبيت مقدسون احنا بيت مقدس املاخنا زلون الله مستي بيت مقدس مستي قداسينا نسرعلو كله تنملو كله قالو او انكم عينت ناي حسابات ناي ليترال ناي موساد كستيالو مالتي احنا كبيت مقدس املاخنا انتي نو زخير على زول حسابات ونالو سان اشتي اسك مساعد حساب بلا هو تي غبو مرداتا زي مركابيو امبر بحقي نحنا بيت مقدس هي املاخنا زمالت جنا املخونا انسرعلو مسواتي انسوالو سوات مسغانا انسوالو بيت ادليناني مالت جنا ايكونن مالتي حواري قدوس باولوسي ناب ابراهيم ناب صحفو ملؤخت معرف 13 انت يلو نحناس مسوئي قالنا يبل مالتي لجي بزعبه مسوات حدش كيداني يزارب زلو مالتي تنبيت ملكياس نابنت كنري نخلينا منالبات تا معرفه حسوان سزلو ابتا حتي صحفوها خونو زم ايديتراتنا انتي زبل بزعبه ناي بولي كيدانن ني حدش كيدانن مسواتي كزاربن كلوس مسوات بولي كيدان كم زبقع دحر حجي مسوات خابهم كم زي قبل مس غلصه سمي غنا اب احزاب سني عبو كخوني يبل مالتي سمي اب احزاب سنتي كخوني عبو كخوني يلو نسمي كاس اب كل بوتا عطان كعطنن مسوات كسواني يبل مالتي اجي نصرتي مالتي بزعبه منتي تزارب زلو بزعبه عيني عطان بزعبه عيني مسواتي زاربالو اندحر دايلنا بزعبه ني حدش كيدان بيت مقدس بزعبه ني حدش كيدان مسواتي بزعبه ني حدش كيدان عطان يزارب زلو مسوات بولي كيدان ما كل بوتا يغبر جكاب يرسالي سازي بسميس اب كل بوتا عطان كعطاني زبحال زلو نبيت كريستيان ني حدش كيدان بيت كريستيان بسمي مسواتي زبحال زلو ني حدش كيدان مسواتي قدوس قرباني مالتي سلازي املخونا انفصملو مسواتي قدوس قربان انعرغلو استقدس بيت كهلونا كم زخيل مصحف قدوس نصوري مالتي سلازي
ብዛዕባ እቲ ቤት መቅደስ ልብናን እቲ ኣገልግሎትና እንፍጽመሉ ብሕብረት ነምልኸሉ ቦታን ዝኾነ ዝጋጩ ነገር ይብሉን ማለት እዩ ጽቡቅ ቃልያ ተስማዓልና ቦና ጽቡቅ መግለጺ እዩ ንቀጽል ናብታ ራብዓይቲ ጸጋ ኣምላኽ ንቕበለላ ቅዱስ ቁርባን እንታይ እዩ ቅዱስ ቁርባን ድሕረ ባይትኡ መስራት እዩ ኸመን እዩ ቅዱስ ቁርባን ካ حفشوا حسابتنا صبوا قصل شو حجي ጸጋ ኣምላኽ ምቕባልና ደለና ሳኽን ንሳዓይደ ለኒ ግብረ መልሲ ወዲ ሰብ ኣብ ድሕነት እንዲና ደለና ሕጂ ነቲ ኣምላኽ ዝገበሮ ብክርስቶስ ዝገበሮ ምድሓን ነቲ ብጸጋ ዝመጸ ምድሓን ስኒ ከመይ ጌርና ንቕበሎ ኢና ንብል ኣለና ብእምነት ኢልና ጥምቀት ኢልና ቅዱስ ሜሮን ኢልና ሜሮን ወበት መንፈስ ቅዱስ ኢልና ሕጂ ድማ ቅዱስ ቁርባን ሕጂ ቅዱስ ቁርባን ሓደ ካፍቶም ዝደጋገሙ ምስጢር ኮይኑ ናይ ጎይታ ኢየሱስ ክርስቶስ ስጋን ደምን እንካፈለሉ እዩ ከምታ አንቶ ይዘልነስ ብምሳሌ ክንሪኦ እንድሕር ዳ ኮይኑስ ሰብስ እንታይ ይገብር ይውለድ ቅድም ሓቀይ ኣቡኻ ኣነ ኣቡኻ ኢልኻ ይፍርመሉ ብድሕሪኡ ግን ኣብ ህይወቱ እንታይ ክገብር ኣሎ ከዓብ እንተኮይኑ እንታይ ክገብር ኣሎ መግቢ ክምገብ ኣሎ ማለት እዩ ሕጂ መግቢ እዩ ማለት እዩ ቅዱስ ቁርባን ሲ እንታይ ይብሉ ናይ ፍጹማት ዓስብ ዘይኮነስ ናይ ሓጣን ናይ ድኹማት መግቢ እዩ ይብሉ ናይ ፍጹማት ዓስብ ዘይኮነስ ናይ ድኹማት መግቢ ምስ ድሕርና ክንርኤና ኣብቲ መሰረታዊ ትምህርቲ ሃይማኖት ዘለና ቅዱስ ቁርባን ማለት እንታይ ማለት እዩ መስዋዕቲ ማለት እዩ መባእ ማለት እዩ ታ ቁርባን ማለት ሲ መባእ ንኣምላኽ ዝቐርብ ንኣምላኽ ዝወሃብ ማለት ናይ ማለት እዩ ስለዚ ምሳሌኡ እንድሕር ዳሪና ኣብ ብሉይ ኪዳን ብዙሕ ምሳሌታት ነይርዎ ማለት እዩ ሕጂ ብሉይ ኪዳን ጽላሎት እዩ ኣብ ሓድሽ ኪዳን ጽላሎት የለን ማለት እዩ ምናልባት ውን ገሊኣቶም ሰዋስኒ ቅዱስ ቁርባንሲ ናይ ጎይታ ኢየሱስ ክርስቶስ ስጋን ደምን ኣይኮነን ጽላሎት እዩ ወይ እዚ ምሳሌ እዩ ዝብሉለው ክሳዕ ማዕሳ ምሳሌ ኮንብሩና ደሊለው ዞም ሰዋዚያቶም ብሉይ ኪዳን እዩ ጽላሎት ብሉይ ኪዳን እዩ ምሳሌ እምበር ኣብ ሓድሽ ኪዳን ምሳሌ ዝበሃል የለን ምሳሌ ዝበሃል የለን ማለት እዩ ምሳሌ ኣብ ብሉይ ኪዳን እንታይ ነይርዎ ንኣብነት ናይ መልከ ጼዴቅ ታሪኽ ዘፍጥረት 14:18 ማለት እዩ ኣቦና አብርሃም ተዓዊቱ ምስ መጸ ስኒ ሕብስትን ወይንን ገይሩ ከም ዝተቀበሎ ዘርእሎ እዚ ናይ መልከ ጼዴቅ ናይ ሓቀኛ ሊቀ ካህናት ክርስቶስ ምሳሌ ንሱ ዘقرቦ መስዋዕትኻ ቀዳማይ ጸላሎት ተባሂሉ ይፍለጥ ማለት እዩ ካልእ በጊዕ ፋሲካ ክንርኢ ንኽእል ኢና ዘጸአት ምዕራፍ 12 ደቂ እስራኤል ማለት እዩ እንታይ ይገብሩ ነይሮም ካብ ሞት በኽሪ ምእንቲ ክድሕኑ ስኒ ደም እንታይ ይገብሩ ነይሮም ብደም ገንሸል ኣብቲ ቀዋም ልዳት እንታይ ይገብሩ ነይሮም ይለኽዩ ነይሮም ማለት እቲ ዝቐዝፍ መልኣኽ ሕጂ ፓሳ ወይ ድማ ፓስ ኦቨር ማእዶት ይሓልፎም ነይሩ ማለት እዩ ሕልፍ ብሎም ማለት እዩ ነታ ደም ዘለዋ እንታይ ይገብሩ ይሓልፋ ነይሩ ማለት እዩ ሕጂ ኣብዚኣ ግን እቲ ጽላሎት ናይ ሓድሽ ኪዳን ክሳዕ ክንደይ ሙሉእ ምዃኑ ናይ ብሉይ ኪዳን ክሳዕ ክንደይ ሙሉእ ምዃኑ ረአዩ ደም ይለኽዩ ደሙ ለኽዮም ግን እንታይ ይገብርዎ ነቲ ዝተረፈስጉ ይበልዑ ሳኩ ሕጂ ታ ክንርዳእ ዘለና ደም ኢየሱስ ክርስቶስ ንዓና ከም ዘንጻህና ምስ ኣመና ንስጉ እንታይ ክንገብር ኣለና ክንበልዕ ኣለና ሲያታ ነጥብካ ንስጉ ክንበልዕ ኣለና ማለት እዩ ሲያታ ነጥ ሕጂ እዚ ጽላሎት እዩ ነይሩ ማለት እዩ በዚ ምኽንያት ይኸ ወንጌላዊ ዮሐንስ እንድሕር ዳርኢናሲ እቲ ናይ ብሉይ ኪዳን ንግዚኡ ቁጣዓ ኣምላኽ ዘህድእ መስዋዕቲ እዩ ነይሩ ዳ እምበር ሓጢአት ክሓድግ ዝኽእል መስዋዕቲ ኣይነበረን ስለዚ እቲ ዝገብርዎ ዝነበሩ ናይ ገንሸል መስዋዕቲ ግዝያውን ምሳሌን እዩ ማለት እዩ ኣብ ወንጌል ዮሐንስ ምዕራፍ 1:29 ግን እንታይ ይብል ዮሐንስ ንጎይታ ምስ ረአዮ ስኒ ነዋ በጉእ ለእግዚአብሔር ዘያእትት ኃጢአት ዓለም ኃጢአት ዓለም ዘርሕ ገንሸል ኣምላኽ እንሆ ኢሉ ማለት እዩ እዚ እቲ ሓቀኛ ህላወ ዘለዎ ንሱ ምዃኑ ማለት እዩ
كال منا كاب سمايات زبلعو إسرائيلاويان نيرو حجي لك عزمز بحري إرترا مس استساغرو انت يوم زرغبو منا يوم زبلعو لك نحنا دما مستطمقنا انت نبلع سغا ندم نولد እግዚአብሔር نبلع مالتي ስለዚህ እቲ ናብ ከነአን ንኽበጽሑ ማለት እዩ ዝተጓዓዝዎ ጉዕዞ ልክዕ ከምቲ ንሕና ካብ ባርነት ሓጢያት ናብታ ናይ ዘለዓለም ህይወት እንበጽሐሉ መንገዲ እዩ ማለት እዩ ስለዚ እቲ ታሪኻዊ ምሳሌኡ እዚ እዩ ማለት እዩ እቲ ፍጻሜ ኣብ ሓድሽ ኪዳን ካደራና ይንኸይድ ማለት ምናልባት መን እዩ ሰሪዕዎ መን እዩ መስሪትዎ ቅዱስ ቁርባን ዝብለቶ ጽቡቕ ወስቲ ናይ ሓድሽ ኪዳን ፍጻሜ ማለት እዩ ጎይታና ኢየሱስ ክርስቶስ እዩ መስራተ ናይዚ ነገር እዚ ጎይታና ኢየሱስ ክርስቶስ እዩ ማለት ኣብ ወንጌል ማቴዎስ ምዕራፍ 26 ፍቅድ 26 ሲ እንታይ ዝብል ኣብታ ድራር ፋሲካ ዝበልዑላ ዝነበሩ ምሸት እንታይ ይብል ክበልዑ ከለው ኢየሱስ እንጌራ አልዓለም አመስጊኑ ቀሪሱ ደቅ መዛሙርቱ እዚ ስጋዩ እንኩም ብልዑ እናበለ ሃቡ ጽዋ አልዒሉ ድማ አመስጊኑ እዚ ምእንቲ ብዙሓት ንሕድገት ሓጢያት ዝፈስስ ዘሎ ናይ ሓድሽ ኪዳን ደመዩሞ ካብዚ ኩልኩም ስተዩ እናበለ ሃቦም ይብል ማለት እዩ ሕጂ ጎይታ እንታይ ዝብል ዘሎ እዚ እንታይ እዩ ስጋዩ ብልዑ እዚ እንታይ እዩ ደመዩ ስተዩ እዚ ምሳሌ ደመዩ እዚ ከምኡ ይበለን ማለት እዚ ስጋዩ እዚ ደመዩ ብልዑ ኢሉ ማለት እዩ ስለዚ ምናልባት ኣቦና ምስታናይ ወንጌል ሉቃስ ምዕራፍ 22 ዘለኻ ነጣዓርጋ ኣባኻ ሕብዝ ተቆሪሱ እዚ ስጋዩ ካብ ዝብልዑ መዘከርታይ ካግበሮ ትብል ኣለዋ ማለት እዩ ሕጂ ብዙሕ ሰብ እንተዛርብያ ወላ እውን መዘከርታይ እንዲዝብል ዘሎ احنا خمتي كقلت صنح دما حقኛ ዝኾነ ስጋ እንደም ክርስቶስ ኢና ንብል ዘለና ሕጂ ከመይ ኢና ነዚ ነጣዓርቆ እዚኣ ኣገዳሲት ኮይና ስማ ብጣዕሚ እታ ሓደ ግዜስ ኣነ እንታይ ዝብል ስለምንታይ ኢና ንቃል ኣምላኽ ዘይደለና ትገርመኒ ማለት እዩ ብዙሕ ብዘይካትዕ መንገዲ እዩ እግዚአብሔር ኣምላኽናስ ጽሒፉልና ዘሎ ማለት እዩ እቲ ቀዳማይ ክንፈልጦ ዘለና ናይ ቅዱስ ቁርባን ሓቀኛ ናይ ጎይታና ኢየሱስ ክርስቶስ ስጋን ደምን እዩ ማለት እዩ እጂ ኣው ክንመጽእ ኣለና ናብነት ኣብ ቀዳማይ ቆሮንጦስ ምዕራፍ 10 ፍቅዲ 16 እንተዳሪናስ እንታይ ይብል እታ ንሕና እንባረኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን እታ እንቆርሳ እንጌራስ ምስጋ ክርስቶስ ሕብረት ዘለዋ ዶ ኣይኮነትን ይብል ሓደ ቀዳማይ ሓቂ ክንፈልጦ ዝግባአና ስጋ እንደምንወል እዚ እንሕና እንባርኾ ቅዱስ ቁርባን ማለት እዩ ናይ በሓቂ ናይ ጎይታና ኢየሱስ ክርስቶስ ስጋ እንደምን ምስቲ ብዕለት ዓርብ ዝፈሰሰ ስጋ እንደምንወል እግዚአብሔር ሲ ሓደ መቐጸልታ ናይ ትብዕለት ዓርብ ዝፈሰሰ ደም ክርስቶስ ዳንበር ካልእ መስዋዕት ይኮነ ካልእ መስዋዕት እንድሕር ዳኢልና ሽግር ክመጽ እዩ ምክንያቱ እንታይ ክትስውእ መንከ ከቅርበልካ እዩ ንኣምላኽ ባህ ከብል ዝኽእል መስዋዕት እኮ ኣይተረኽበን ወኣይረገ ለኣቡሁ ርእሶ ይዝብል ምሽ ወኣይረገ ለኣቡሁ ርእሶ እጣን ሕጂ ንነፍሱ ስኒ መስዋዕቱ ንገዛእ ርእሱስ መስዋዕት ዕጣን ወይ ድማ ጥዑም ናይ መስዋዕት ዕጣን ገይሩ ንገዛእ ርእሱስ ኣቕረቦ እዩ ዝብል ማለት እዩ እታ መስዋዕት እቲኣ ንኣቦ ባህ ደበል ሓቂ ካልእ መስዋዕት ከነቕርብ ኣይንኽእልን ኢና ምን መኽቕርቦ እዩ እቲ ብዕለት ዓርቢ ዝፈሰሰን ዝተቆርሰን ስጋ እንደምንወለ እግዚአብሔር ግና ክሳብ ሕጂ ይዛሪ ኣሎ ንድሕነት ብዙሓት ማለት እዩ እሱ ከዓ እንታይ እቲ ስጋ እንደምንወለ እግዚአብሔር እታ ንሕና ንባረኻ ሕብስቲ ምስ ስጋ ክርስቶስ ሕብረት ኣለዋ እታ ንሕና ንባረኻ ጽዋዕ ድማ ምስ ደም ክርስቶስ ሕብረት ኣለዋ ማለት እዩ ስለዚ ኣብ ቀዳማይ ቆሮንጦስ ምዕራፍ 13 ፍቅዲ 16 ከንብብ ጸኒሐ ሕጂ እታ ንመዘክርታ ይግበርዋ እትብል እንታይ ማለት ያ እንድሕር ዳኢልና ባዕሉ ተርጉሙ ኣሎ እንዶ ኣብ ቀዳማይ ቆሮንጦስ ምዕራፍ 11 ካብ ፍቅዲ 25 እንተ ዳሪና ኸ ደሓኒ ካብ ቁጥሪ 23 ክንሪኦ ማለት እዩ እቲ ንኣኻትኩም ዘመሓላልፈልኩም ነቲ ካብ ጎይታ ዝተቀበልኩ
ጎይታና ኢየሱስ በታተ ተሐዘላለይት እንጌራ አልዓለይሉ አመስጊኑ ቆረሰሞ ውሰዱ ብልዑ እዚ ምእንተኻትኩም ዝወሃብ ስጋዩ እዚ ንመዘከርታ ይግበርዎ በለ ይብል ከምኡ ከዓ ድሕረ ደራር ነዚ ጽዋእ አልዓለሞ እዚ ጽዋእ እዚ ብደመይ ዝኸውን ሓድሽ ኪዳን እዩ ብእትሰትይዎ ግዜ ኩሉ ንመዘከርታ ይግበርዎ ይብል ሽባዕሉ መሊሱ ኣሎ ማለት እንታይ ማለት እዩ ንመዘከርታ ይግበርዎ ማለት ነዚ እንጌራ እዚ ብእትበልዕዎ ነዚ ጽዋእ እዚ ብእትሰትይዎ ኩሉ ክሳዕ ጎይታ ዝመጽእ ሞቱ ኢኹም እትነግሩ ነዚ ጽዋእ እዚ ክንበልዕ ነዚ ጽዋእ እዚ ክንሰትን ከለና መዘከርታ ማለት እንታይ ኩሉ ነዚ ስጋ ብእትበልዑ ነዚ ጽዋእ እዚ ብእትሰትይዎ ስኒ ናይ ጎይታና ኢየሱስ ክርስቶስ ሞትን ትንሣኤን ኢና ክንነግር ዘለና እሱ ኢና ነውር ዘለና ቅዱስ ቁርባን ምግባርና መስዋዕት ቅዱስ ቁርባን ምቅራብና ስኒ እንታይና ዓለም ንነግራ ዘለና ክርስቶስ ሞይቱ እንታይ ኮይኑ ተንሲኡ ምስኡኻ አተንሲኡና ቤተ ክርስቲያን ኩሉ ግዜ ኣብ ቅዳሴስ ንዝየኑ ሞተከ ወትንሣኤከ ቅድስተ እናበለት ሞትን ትንሣኤን ጎይታና ኢየሱስ ክርስቶስ ተወር ማለት ክሳዕ መወዳእታ ሕጂ ትሕቲልና እንድሕር ዳሪና ቀዳማይ ቆሮንጦስ 11:27 ኣብዚ ንርኢ ሕጂ ምሳሌያዊኡ መዘከርታ እዩ ዝበሃል ዘሎ ጠቕላላ ከምዘይኮነ ባዕሉ ገሊጹ ኣሎ ሐዋርያ ቅዱስ ጳውሎስ ስለዚ ከይተገብኦ እንጌራ ጎይታ ዝበልዕ ወይ ጽዋእ ጎይታ ዝሰቲ ኣብ ናይ ጎይታ ስጋን ደምን ዝዕቅብ ሕብስቲ ይኮነን ወይኒ ይኮነን መጀመርያ ሕብስትን ወይንን ኮይኑ ይቐርብ ብጽዋእ መንፈስ ቅዱስ ብናይ መንፈስ ቅዱስ ስራሕ ግና ሓቀኛ ናይ ክርስቶስ ስጋን ደምን ይኸውን ቃል ኣምላኽ እንታይ ይብሎ ኣሎ ኣብ ናይ ጎይታ ስጋን ደምን ይዝዕግብ ንዑ ከይተገብኦ እንድሕር ዳኣ ዝበልዕ ኣሎ ኮይኑ ኣብ ናይ ጎይታ ስጋን ደምን ይዝዕግብ ማለት እዩ ኣብ ተራ ሕብስትን ወይንን ኣይኮነን ማለት እዩ እምበኣር ኢሉ ሰብ ካብዚ እንጌራ ዝቅድሚ ምብልዑን ካብዚ ጽዋእ ዝቅድሚ ምስታዩን ርእሱ ይመርምር ይነሳሕ ማለት እዩ ካብዚ እንጌራዝን ካብዚ ሕብስትን ቅድሚ ምብልዑሲ ይነሳሕ ቁጥሪ 29 ከዓ እዩ ዝዓበየ ነገር ማለት እዩ ከመይ ስጋ ጎይታ ምዃኑ ፈልዩ ከይፈለጠ ዝበልዕን ዝሰትን ኣብ ገዛእ ርእሱ ፍርዲ እዩ ዘምጽእ ትትበልዖ ዘለኻስ መዘከርታ እዩ ምሳሌ ኣኮ ደይበለ መዘከርታ እንዳበልካ እንተበሊዕኸዮ ኣብ ገዛእ ርእስኻ ፍርዲ ተምጽእ ከመይ ዝብሎ ኣሎ ምክንያቱ ናይ ጎይታ ስጋ ወይ ድማ ስጋ ጎይታ ምዃኑ ፈሊኻ ክትፈልጥ ኣለካ ክትኣምን ኣለካ ተና ቤተ ክርስቲያንና ዝበሃላ ብሕፅር ዝበለ ማለት እዩ ሰብ ኣብ ቅዱስ ቁርባን ክበፅሕ እንተኮይኑ ክገብረን ዘለዎስ ክልተ ዓበይቲ ነገራት እንታይ እየን ሓንቲ ርእሱ ክምርምር ኣሎ ተኻልኣይቲ እቲ ዝበልዖ ናይ ጎይታ ስጋ እንደምን ምዃኑ ክኣምን ኣለዎ ትብል ስለዚ ናይ ጎይታ ስጋ እንደምን ምዃኑ ፈሊ ከይፈለጠ ዝበልዕን ዝሰትን ኣብ ገዛእ ርእሱ ፍርዲ ዘምጽእ ኢሉ ኣብ ቁጥሪ 30 ሕጂ ነዚ ንርአ በዚ ምኽንያት እዚኦም ኣብ ማእኸልኩም ብዙሓት ድኹማትን ሕሙማትን ዘለዉ ዝሞቱ እውን ብዙሓት እዮም ኣብ ርእስና እንተንፈርድ ግና ኣይምትኾነና በናይ ምኽንያት ዳ ኣብ ማእኸሎም ገሊኦም ሕሙማት ገሊኦም ድኹማት ገሊኦም ሙታት ኣለዉ መዘከርታ ተኾይኑስ መዘከርታ ተኾይኑ ክሕምም ኣይግባእን እዩ መዘከርታ እንድሕር ዳኣ ኮይኑ ዝሞቱ ኣለዉ እዩ ዝብል ዘሎ መቕዘፍቲ ኣለዎ እግዚአብሔር ብምሕረት ይጠምተና ማለት እዩ ስለዚ እንታይ ዝብለና ዘሎ እንታይ ዳ ቅድም ርእስኻ ምምርማር ካልኣይከ ናይ ብሓቂ ናይ ጎይታ ኢየሱስ ክርስቶስ ስጋ እንደምን ምዃኑ ምእማን እዚ ክርክር እዚ 500 ዓመት ኣይገበረን እዚ ቤተ ክርስቲያን ካብ ዘመነ ሐዋርያት ኣትሒዛ ኩሎም ሐዋርያና ኣበው ንስጋ እንደምን ወልደ እግዚአብሔር ከም ናይ ብሓቂ ናይ ጎይታና ኢየሱስ ክርስቶስ ስጋ እንደምን ዳእምበር ምሳሌያዊ ኢሎሞ ኣይፈልጡም ማለት እዩ ከምኡ ዝብል ትምህርቲ የለን እንታይ ዝብል ኣለኹማን ኣብ ንባዕሎም ኣብ ሞንጎ ማርቲን ሉተርን ቶም ድሒሮም ዝመፁ ፕሮቴስታንትንሲ ፍልሊ ከም ዝነበረ እቶም ድሒሮም ዝመፁ በዓል ካልቪን እንታይ ከም ዝበሉ ስጋ እንደምን ወልደ እግዚአብሔር ደይኮነስ ምሳሌያዊ ወይ ድማ መዘከርታ እዩ ምስ በልዎስ ማርቲን ሉተር ኳሴ ኣይ ምሳኻትኩም ኮይነ ተራ ወይኒ ካብ ዝሰትስ ምስቲ ጳጳስ ከይደ ደም ኢየሱስ ክርስቶስ ክሰቲ ይሕሸኒ ከም ዝበሎም ይንገር ኣብ ታሪኽ ማለት እዩ ስለዚ ኣብ ንባዕሎም ዝሓሳብ ኣብ ዘምፁ ናይ ፕሮቴስታንት ሓሳብ መብዛሕትኡ ከማን ከምዚ ዓይነት ፍልሊ ኣሎ ማለት እዩ ሕጂ እዚ ግን ኣብ ቤተ ክርስቲያን
ካብ ዘመናት ሓንቲ መዓልቱን ሕቶ ኮይኑ ኣይፈልጥኒ ናይ ብሓቂ ካብ ሃዋርያት ካብ ዘመና ሃዋርያት ካብ መጽሓፍ ቅዱስ ኢና እንገልጽ ጸኒሕና ማለት እዩ ኣብ ኩሉ ናይ ቤተ ክርስቲያን ጉዕዞ እዚ ሕቶ ኮይኑ ኣይፈልጥኒ ስለዚ ናይ ብሓቂ ናይ ጎይታና ኢየሱስ ክርስቶስ ስጋን ደምን እዩ ማለት እዩ ቤተ ክርስቲያን እንታይ ላይ አትርድኦ ብጣዕሚ ዘገርም ማለት እዩ ንስጋን ደምን ከም እንታይና ንርድኦ ቀደም እንታይና ኢልና ነርና أو زفترت معرف سلسته فقد عسران كلتن كله جزء نتود تزي تردي أخيا تمدحن يرد أكاني آدم انتهي نايلنا نيرنا حتى أتمس جبرسي انتهي جيرو جزء أبير أم معرف سلسته فقد عسران كلتن جزء أبير أملاخ دم إنه آدم كم حدا خبانا صبقون كفؤن زفلت كون حجقة نزل ألم هي وكوينو كينبر كاب هيو توسيدو أيبلع حجريو هيوت كيبلع سلام انتي هيوت كيبلع كالكيلو نتبل انتينا مليسنا نيرنا مسحات اتهم كلهم تان هياو كيكون مسحات اتو خلص هياو كيكون نزل على حجينا بتمكت بسم ابون ود المنفس قدس بمئمان بتمكت ابيلنا منفسنا هياو مسكونه جن كاي كنبلع علنا كابتا هيوت كنبلع علنا قدس قربان حج انتي اتا هيوت يا ካብ ሰማይ ዝወረደ እንጌራ ህይወት አኔ ኢሉ ጎይታ ቦታትና ከአውዳሴ ማርያም ስንታይ ኢሎም ከፈለን ንብላ እመፀ ህይወት ዘውእቱ ስጋሁ ወደሙ ለክርስቶስ ኢለማት ካብ እፀ ህይወት ካብታ እፀ ህይወት ተባለ ተማለ ዝተኸልከልናያ ካብአስ ክንበልዕ ሂቡና እሱ ኸመኒ ስጉ እንደሙና ኢየሱስ ክርስቶስ ህይወት ኮይ እታ ተማሊ حتان كلنا هيوان كينا كينبر استخلكلنا حجينا بتي قداس زخونه ناي كريستوس سرح بسرح منفس قدس بسم ابون ود المنفس قدس اميننا تطميقنا بوهبت منفس قدس هيوان مسكوننا هيوان مسكوننا غنا كابتا هيوت كنبلع يدلينا ማለት اجي تاتبلع حجي دلا عينيتيا تاتمال استخلكلنا هيوت يا مالتي نزي ايام كفلنا نبلا امص هيوت الى مبوتاتنا قالي ما تسمع لنا بنا بتعمل نصر يوتي مجلس مالتي اسكن بتناي قنديتا حطنا خناتو مستيرو قربان اب دحنتنا زلو ترح جخنري كل شعنتا دحنت كيرسعنا عندنا ما هيدلنا ساسل زخانت مأساريتنا مالتي اب نجر دحنت ناي حدا ولق اسب قدس قربان انت يترو حجي انتايتي مسرتاو ነገር بمسرع خنمصا لنا تمال موتات نيرنا حتياتنا حجي غنا انتاي هيوانينا كنك ابنا برع علم كن كيد انكلنا مجمريا كم زبلنا هيوتي هياو زغبري سا قدم كنري هياو زغبري اونجيل يوحنس معرف شو دشه فقد 50 حدن كتاب 50 حموشن زلو متدارينا هيوتي لنا ماتي نعو بلعخا هياو زغبري زي حجي مسرتاو نغاري exactly غويتا انتي زبلوم اتخاب سماي زورده هياو انغيرا أنا يسول تاتمال استخلكلنا هيوتسي جنتاي أنا نسأل له يتخاف سماي زورده هياو انغيرا أنا كابز انغيرا زبلع زبله نزل ألم كنبر بتعمي نصر كلام لا كابز انغيرا زبلع زبلس نزل ألم كنبر إذا أنا من انت هيوت عالم زهبو انغيرا خا سغاي سغاو دسب انت زي بلعكم دومون انت زي سيتكم سي هيوت كم زي بلكم بحق بلكم الله سغاي زبلع دميون ستي نايزل عالم هيوت اللاتو انون بتا دحريت معلتي كتنسو اي كم تهياو ابو زلاخنا انا خاببو هياو زخونكو كومو خا تسغاي زبلع باي هياو كوينو كنبريو اتسغو زبلعسي انت كوينو ينبر هياو كوينو ينبر مالتي زي هياو زغبر ناي كريستوس حقنيا سغان دمني مالتي سغا ود سب تزي بلعكم دمون تزي تسستيكم
إذا الألم هيوت يقولكم من يلنا سلازي ستريت فورورد يزله نصر تمرتي مالتي أب دحنتنا زلوا قد حجي أب رأس أب زمسرت غيرنا هياو زقبر إلنا حكي مش هم هيوتيو إلنا مش حكي تقدمي كم حق أن يهلا وينا نحزو زخن ردو أزلنا نايب حق ناي كريستوس سجن تمن أبوتاتنا أنت يقولوا قدوس قربان أما علتو هيوتنا كن ملالس إن كلا ناسي سب كوينو حتيات زي قبر يلا حكي هريا يوحنس قد أنت يقولنا عنا نتم أمنت أتم حواتي يلو إذا تصحفوا لكم ذلو خسي أنتي إذا تصحفوا لكم ذلو خسي حتيات من أنت خيتو قورو إلي دحاني قال بقالا كم ببا إلي قدام يوحنس معرف كلته إيدن بزولو فاد حدا أتم دوكي إذا تصحفوا لكم ذلو حاتيات من انت خيتو قوري لي حدوكو حاتيات زقبر انتو اللوغنا أبكن مكزيابير أبو زتابق لنا ألنا نسو اتصادق يسوس كريستوس يو نسو من انت حاتياتنا بجاخونا من انت حاتيات كل علم كأنبر من انت حاتياتنا تراي أيكونني بالمالاتي سلازي حاتيات كيتو قوري لي حاتيات انت قبرنا قنا حجيب زي آيات مثلا حاتيات انت قبرنا قنا إلو أبكن مبو زتابق لنا ألنا نسو اتصادق يسوس كريستوس يو لنا እታ ጎይታና ኢየሱስ ክርስቶስ ኣብ ቀራንዮ ዝገበራ ናይ ደም መስዋዕቲ ሓንሳእን ንምንታይ ነ ንሓዋሩን ማለት እዩ እቲ ናይ ጎይታና ኢየሱስ ክርስቶስ ደም ህያው ንዘለዓለም ዝነብር ደም ማለት እዩ لعليلو ننتايبل ناب قدم ناب كال مسغاري لعليلو اندحر اب وانجيل اب قداما يوحنس معرف حدم فقدي شوعت اندحر دارينا دم يسوع كريستوس ودوخا كاب كل حطياتنا انت يغبرنا ينصحنا يويبل سلازي ازي دم ازي كاب كل حطياتنا انت يزغبري زنصي مالتي حطيات انت غبرنا حجون مالتي كاب دم يسوع كريستوس وصاي حدقت حطيات يلا تكهن انتهي بالمسيلكم اب قداسي حواريات اندحر دارينا قطر 105 ابنت اب قداسي حواريات ريناس تكهن بصلوته قداسي نتس غندمن ولد እግዚአብሔር مسدالو قدمنا اب قدوس قربان مورادو زصليا صلوت الله انتهي بالمسيلكم او እግዚአብሔር املاخي بهزبلكا مسوات سغا ودخا انه بهزب بلو نعمل እግዚአብሔር سني بهزب بلو مسوات انت لا حنت مسوات طريا سخاينيتيا نيغويتا يسوع كريستوس انتايلنا قدوس قربان مقصلتا نايت بعلت عدد سسس دم دامبر كال مسوات ايكون سلازي تخان انتايبل بهزب لك مسوات سغا ودخا انه هو يبل ها حدا ودخا من انتاي مويتيمو بز كل حطياتي انا حسين حجون موتن تنسان يسوع كريستوس يفتح قدوس قربان رياد لنا حدا ودخاس من انتي مويتيمو بزو كل حاتياتي تيغبرلي شو انتي بالمسيلك انه اب قرانيو زفسس نصح دم ودخا من انتي يطرعل يا غيتانا يسوع كريستوس دم نزل عالم زطرع دمي زطابق دمي زطرع انتي يبل كم دم ابيل ايكونن دم ابيل كساسي نير يخسسي نير كاب دم ابيل زحيش دم تباهيل انتي انه اب قرانيو زفسس دم ودخا من انتي يطرعلو إلو ازز الزارب دم ناي باريخا حاتيات زستسري يخون انتي لي زطرع زغبرو ايفلطون يمو قرب لولو غنا اب افنا خلو اتي سغان دم ولد እግዚአብሔር سي اول كلا كما زهم وبل الما سلاما سبقتاني انزهالو مستعفهم يبل قداسي اتناتي وسكا تكانسي اب افهم كله اتسغان دمنسني اول دي يسوع كريستوس كم تزحمه مسب كينكاسني املاخي نمنتي حدك كنبل يبلو مالتي حجي غويتانا يسوع كريستوس سي ابزنا حجي هلاوي وخوينوسي كوم يبلالو دينا لنا يكون اتحنس اب قرانيو زغبرو
ናይ ቤዛነት ስራሕ ግና ሓንሳን نحور نحورني حنسأ نزل ألم زتجبري كم تخوينه ما أنتي عسرت معلت أنت كخون كدلي ورج كدلي سكال كدلي مالتي كم يكون أنجن حنسأ نحورن جيروا إبراهيم أبنت معرفة تشعت أنت داري ناس نزنا جرزي نزنا سوات زي حنسأ نحورن كم زجبرو ينقرنا مالتي إبراهيم معرف تشعت إذا نبذل له أنت يزبل إبراهيم معرف تشعت فقد عسران شو عتن تدارينا كمي نسب حنسا كموت دحريو أفرد تسريع له قالو كمو خا اتنا بزحات حتيات من تخرح حنسا زتسوء كريستوس حتيات كتصور زي كونس نمدحنتهم زصبيو كالاي غزي كغلص يويبل لحني لعلي له كم بباي مالتي اوا امبار نايت اب سماي زولو ነገር ምስሊ ዝኾነ መስዋዕቲ ዝነጽህ ግድ ካብ ኮነ እቲ ሰማያዊ ነገር ንገዛእ ርእሱ ብዝሓሸ መስዋዕቲ ክነጽህ ግድዩ ከመይ ክርስቶስ ኣብ ክንዳና ኣብ ቅድመ ኣምላኽ ደው ምእንቲ ኽብል ናብ ሰማይ ኣተወ እምበር ናብታ ብኢድ ዝተገብረት ናይታ ቀንዲ መቕደስ ምስሊ ዝኾነት ኣይኣተወን ከምቲ ሊቀ ካህናት በብዓመት ደም ካልእ ሒዙ ናብ መቕደስ ዝኣቱ ክርስቶስ ገዛእ ርእሱ ብዙሕ ሰዓት ክስውዕ ናብ ሰማይ ኣይኣተወን ክርስቶስ ገዛእ ርእሱ ክስውዕ ብዙሕ ሰዓት ናብ ሰማይ እንታይ ይገበረን ኣይኣተወን ከምኡ እንተዝኸውን ነይሩ ክርስቶስ ካብ ምስራት ዓለም ጀሚሩ ብዙሕ ሰዓት መከራ ክጸግብ ምተገበኦ ነይሩ ኢሉ ሕጂ ግና ብመስዋዕቱ ገዛእ ርእሱ ንሓጢኣት ምእንቲ ክድምስስ ኢሉ ኣብ መወዳእታ ዘመን ሓደ ግዜ ንሓዋሩ ተገልጸ ዕብራውያን 9:26 በቃ ንሓጢኣት ምእንቲ ክድምስስ ኢሉስ ኣብ መወዳእታ ዘመን ሓደ ግዜ ንምንታይ ንሓዋሩ በቃ እቲ ሓንሳ ዝተገብረት ናይ ደም መስዋዕቲ ናይ ክርስቶስ ግና እንታይ ሓንሳን ንሓዋሩን እያ ማለት እዩ ስለዚ ደም ኢየሱስ ክርስቶስ እንታይ ዝገብር ንብለለና ካብ ኩሉ ሓጢኣትና እንታይ ዝገብረና የንጽሐና ማለት እዩ ሕጂ እውን ሕድገት ሓጢኣት ካብ ደም ኢየሱስ ክርስቶስ ወጻኢ የለን ስለዚ ሰብ ተነሲሑ ናብ ናይ ክርስቶስ ስጋን ደምን ከኣቱ ኣለዎ ማለት እዩ ስለዚ እቲ ቀዳማይ ደም ኢየሱስ ክርስቶስ ወዱ ካብ ኩሉ ሓጢኣትና እንታይ ይገብረና እዩ የንጽሐና እዩ ካልኣይ ኩሉ ሰዓት ከም ኣብ ሙሱ ተተሓዘ እዩ ቅዱስ ኣምብሮስ ዝበሃል ስኒ እንታይ ኢሉ ኣነ ኩሉ ሰዓት ስለ ዝሓጥእ ኩሉ ሰዓት መድሃኒት የድልየኒ ዛዕባ ቅዱስ ቁርባን ክዛረብ ከሎ ኩሉ ሰዓት ሓጢኣት ስለ ዝገብርሲ ኩሉ ሰዓት እንታይ የድልየኒ መድሃኒት የድልየኒ ሕጂ ቅዱስ ቁርባን መድሃኒት ናይ ዘይሙማት መድሃኒት ወይ ድማ ናይ ሞት መድሃኒት ማለት እዩ ቅዱስ ቁርባን ሕጂ صبيغنا كنردأ زقبأنا بزح جزي أبزبنا زرق نقدس قربان كم عسبي مرأي مالتي انت خوينكا ناب أملاخ زيت ملس انت خوينكا زيت نسع انت خوينكا زيت قرب انت الكاس انت يبلكا بك أكوداد قد انت ياخد ود مسحات أدي قوت أرازلك كلا أي كاسي قدس قربان نسيخا تقدس كاخا خمزيخا نو بزي قدس قربان دا خمي كتنصهن كتقدسن ቅዱስ ቁርባን ሓጢአትካ ተኣሚንካ ተነሲሕኻ ኸዳ ተقبሎ ዳ እምበር ፍጹም ከንካ ይኮንካን ሕጂ እንታይ ኢሎም ከምዚ ኣብነት አላ ቅዱስ ቁርባን ዝኸመይ ኻትሪና ኣብነት ዞም ጉያ ዝጎዩ ምሻለው ወይ ካ ሳይክል ዝወዳደሩ ምሻለው ብሽክለታ ዝወዳደሩ እሳቶም ክልተ ኣለዋ ከነስተውዕለለን እቶም ብሽክለታ ዝኸደሉ ኣብ መንገዲ እናኸዱ ከለው ዝብላዕ ነገር ድህብዎም ኣለው ወይ ከም ቾኮሌት ዓይነት በሎ በናና በሎ ይህብዎም ኣብ መንገዲ ሓቀይ እንዳበልዑ ይዝውሩኻ ሓቀይ ምስተዓወቱ ኻ ድህብዎም ኣላ ሰኻ እንታይ መዳልያ ኣላ ሕጂ ቅዱስ ቁርባንሲ ከም መዳልያ ዲና ንሪኣ ዘለና ዋላ ከም ታበናና እታ ነጥ ከም ዓስቢ ዲና ንሪኣ ዘለና ዋላስ ከም መግቢ ቅዱስ ቁርባን
ናይ ፍጹማት ዓስቢ ኣይኮነት ቅዱስ ቁርባን ኣብታ ዓስቢ ንምብጻሕ እትውሃብ መግቢ ማለት እዩ ዋላቶም ኣብ ቅዱስ ቁርባን ዝበጽሕና እውን ክርዳኣና ማለት እዩ ገሊኡ ሰብ ካብ ቅዱስ ቁርባን ስለ ዝበጽሕስ ወዲ ኢሉ ይሓስብ ማለት እዩ ኖ ምስ ጸጋ ኣምላኽ ምእንቲ ክትዓይስን ሓይልን ጉልበትን ኢዳ ዝወሃበካ ዘሎ እምበር ቅዱስ ቁርባን ናይ ድኹማት መግቢ ተኣምበር ናይ ፍጹማት ዓስቢ ኣይኮነን ማለት እዩ ስለዚ ኣጸቢቕና ክንሪኦ ይግብኣና ኢልና ማለት እዩ ካልእ ቅዱስ ቁርባን ኣብ ሓድነት ቅዱስ ቤተ ክርስቲያን ዘጽናዓካ እንታይ እናይልና ነርና ሓደ በረኸታት ወይ ድማ ጸጋ ናይ ጥምቀት እንታይ ኣብታ ኣካል ክርስቶስ ዝኾነት ቤተ ክርስቲያን ወይ ድማ ኣብታ ሰብነት ክርስቶስ ዝኾነት ቤተ ክርስቲያን ኣካል ትኸውን ኢልና ነርና ምሽሓቀይ ቅዱስ ቁርባን ከዓ ኣብ ሓድነት ናይታ ቤተ ክርስቲያን እንታይ ዝገብረካ ዘጽናዓካ ሕጅረ እቲ ቀዳሲ ዲያቆንስ እንታይ ዝብልሞ እግዚአብሔር ብምሕረቱ ሓደ ክገብረና ምእንቲ ተሓድነት ዝህብ ስጉኡን ደሙን ሰላም ንለምን ኣሎና ይብል ማለት እዩ ስለዚ ንሕና ሓድነትና ብምንታይ ድፍለጥ ካብታ እንካፈላ ዘለና ሓንቲ ስጋን ሓንቲ ደምን ስለንካፈል ዘለና ምስታ ቤተ ክርስቲያን ሕብረት ኣለና እዛ ቤተ ክርስቲያን እዚኣ እንታይ ቤተ ክርስቲያን ቶም ቀዳሞት ነቢያት እያ ቤተ ክርስቲያን እቶም ቀዳሞት ሐዋርያት እያ ቤተ ክርስቲያን ቶም ቅዱሳን ሐዋርያት እያ ኣብ ሰማይ ዘለዉ ይኾኑ ይኽእሉ ኣብ ምድሪ ዘለዉ ይኾኑ ይኽእሉ ኣብ ምድሩን ኣብ ዝተፈላለዩ ዓድታት ክህሉ ይኽእሉ እዮም ኣብ ህንዲ ክህሉ ይኽእሉ እዮም ኣብ ሶርያ ክህሉ ይኽእሉ እዮም ኣብ ኣሜሪካ ክህሉ ይኽእሉ እዮም ኣብ ኤርትራ ክህሉ ይኽእሉ እዮም ኣብ ኣዲስ ኣበባ ክህሉ ይኽእሉ እዮም እታ ቤተ ክርስቲያን እታ ሓድነት ናይ እምነት ኣብ ዘለና ሓድነት ናይ ቅዱስ ቁርባን ኣለና ማለት እዩ ስለዚ እንታይ ኢሉ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንጦስ ምዕራፍ 10 ፍቅዲ 16-17 እታ ንሕና እንባረኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን እታ ንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን ሓንቲ እንጌራ ካብ እትኸውንሲ ንሕና ብዙሓት ከለና ሓደ ስጋ ኢና ይብል ማለት እዩ ንኹልና ኣብ ሓድነት ዘምጻና እቲ ስጋ እንደምንወለ እግዚአብሔር ማለት እዩ ከዳድናና ክፍለ ክእል ንሕና ነጸላ ንገብር ግብፃውያን ጸሊም ዲዮም ክገብሩ ወይ ጻዕዳ ዲዮም ክገብሩ ካልኦት ከዓ ካልእ ዓይነት ኣከዳድና ክህልዎም ክእል ንዓና ሓንቲ ትገብረና ዘለና ግን እንታይ ካብ ሓንቲ ናይ ክርስቶስ ስጋ እንደምን ስለ እንካፈል ዘለና ስለዚ ኣብ ሓድነት እታ ቤተ ክርስቲያን ብምእታውካ ከዓ ኣብታ ቤት ኣብ ውሽጢ እታ ቤተ ክርስቲያን ንዓባኻ እናተሃነጽካ እንታይ ትገብር ተዓቢ ማለት እዩ እጂ መቃርብትና ዳበልና ንፈላለዩ ኣሎ ነቶም ናይ ሓድነት እምነት ዘለና ከም ኢትዮጵያውያን ከም ግብፃውያን ከም ኣርማናውያን ሶርያውያን ህንዳውያን ዝኣመሰሉ ኦርቶዶክስ አብያተ ክርስቲያናት መቃርብትና ንብሎም ማለት እዩ ኣብ ሓድነት ሓንቲ ቤተ ክርስቲያን ከም ዘለና ንኣምን ማለት እዩ ከም ምንጭ ጸጋ እዩ ማለት እዩ እዚ ቅዱስ ቁርባን ክንቅበል ከለና እንታይ ኢና ንቕበል መንፈስ ቅዱስ ኢና ንቕበል ስጋ እንደምንወለ እግዚአብሔር ክንበልዕ ከለና መንፈስ ቅዱስ ኢና ንቕበል በዚ ምክንያት እንታይ ኢና ንብል ፈኑ ጸጋ መንፈስ ቅዱስ ላዕሌና ንብል ማለት እዩ ሓቀይ መንፈስ ቅዱስ ክጽዋዕ እንከሎ ንምንታይ ኣብ ግዜ ቅዳሴ መንፈስ ቅዱስ ዝጽዋዕ እቲ ቁጥሪ 1 ነቲ ሕብስትን ወይንን ናብ ስጋ እንደምንወለ እግዚአብሔር ይልውጥ ካልኣይ ከዓ ነቶም ብንስሓ ስጋ እንደምንወለ እግዚአብሔር ክበልዑ ኢሎም መጽኦም ዘለዉ ምእመናን እንታይ ይገብር ንዕኡ ንምብላዕ ዝተዳለዉ ይገብሮም ማለት እዩ ስለዚ ተቀዳስ ብቕዓት ይገብሮም እንታይ ይብል ተቀዳስ ኻን እቲ ቅዱስ ነቶም ቅዱሳን ይብል መን እዮም እቶም ቅዱሳን መን እዩ ቅዱስ ካባና ኩልና ሓጣኣና እንዲና ብንስሓ ግና ናብኡ ዝተመለሱ ዘበሉ መንፈስ ቅዱስ ንዕኡ ንምብላዕ ብቕዓት ይገብሮም ማለት እዩ ስለዚ እዚ ኣብ ዓለም ክንነብር ከለና ስኒ ነቶም ድኹማት መግቢ እንድሕር ዳኢልና ኣብ ናብራ ዝዓለም እዚኣ ክንመላለስ ከለና ስኒ መንፈሳዊ ጸጋን ሓይልን ጉልበትን ይኾነና እሞ ብትእዛዝ ኣምላኽ ክንመላለስ ንዕኡ ዘስምር ሓሳብ ክንሓስብን ክንገብርን ሓይልን ጉልበትን ካብ እንቕበለሉ መግቢ ሓደ ቅዱስ ቁርባን እዩ ማለት እዩ ቃል ሕይወት ተስማዕልና ቦና ምናልባት ኣብዚ ከምዚ ክግለጽ ዝጸንሐ ኣብትን ህዝብና ኣብቲ ምእመን ኣሎ ፈልጦ ጸናሕካ ማለት እዩ እቲ ዓስብ ዝመስሎ ገርህም ነጸናሕና ማለት እዩ ንሱ እውን ዝኸይድ ኣሎ
بعدما وندرتو من السيدو يقبلي نسير وسوان وربي مساركا دق خاب مسمرعها قال زبحال الله نغرات زون كمزنت عدم درت غبرلو مالتي حدا زلوتي كنصر زلو مالتي ቅዱስ ቁርባን ሲ عدم ጾታ ደረጃ ትምርትኻ ደረጃ መነባብሮኻ ኣብዚ ጽልዋ ኣሎ ወይ ይፈልድ እዩ ከመይና ክንሪያዝያ ቦታትና ልዕሊ 40 መዓልቲ ካብ ቅዱስ ቁርባን ዝተፈልየ ብመንፈስ ከም ዝሞተ እዮም ዝምሩና ማለት እዩ ብጣዕሚ ከቢድ እዩ ማለት እቲ ነገረት ስለዚ ካብ ቅዱስ ቁርባን ብፍጹም ኢና ክንፍለ ዘይብልና ማለት እዩ ብፍጹም ኢና ካብ ቅዱስ ቁርባን ክንፍለ ዘይብልና መግቢ እዩ እንድሕር ዳኢልና እቲ ዝተወልደ ህፃንሲ بمجبي يعبي عند حرد الناسي بمنتهي ده أمخت عبي بخميس كتسجى أملاك تقبل يجي انتايو نايمرد دعتا شجريو امبر حرا كيف العخا يعبدي ها بتسجى نقولي يسوع كريستوس بمفلات العبيو كبهال كلس حدا خابتي بتسجى منفس قدوس إن عابيلو زعابي وترى حدا كمان كسرع زخل قدوس قرباني كابزي قدوس قربان زتفلينا منبر بتعامي زوجي مالتي إذا كلنا ودنا وقالنا عابينا نشتنا قدوس قربان كهلو سكبا مالتي حجي بعد ما أيفلني كله كافتا ود ب4 قال ب8 بتمك تجمرنا لا كسع مودة هيوتنا قدوس قربان كنا بريق بان نياتو قدوس أمبروس تايديلو كل ساعة حتى أتساز قبرسي كل ساعة مدهني حجي تا أنت كم ناي فتسومان غيركا يرأس له زلوا مالتكم حدا زي كمان تريها نزوق أربو سبات سني وقصة كأربو لهم كل سنة بعتا دا قرب كاس كم زتبل كم زتقبر حكيو تقدس قربان كبرن عبد النجاري جن إذا مالتسي نتسبسي فتسيمو بالحريص حتيات أي جبرنيو مالت ناس هيكون حتيات أنت جبر ناس دم يسوع كريستوس ودوس كاب كل حتياتنا أنت جبرنا كان صهناي وتقدس خان أنت يدي زبل أبا افتقداسي هوارات عنتو يزن ببني أنت يدي زبل أفتقد صلوت نسدحانكوس حت سيطان بحتيات بني منتك حتيات جيروس وجينيو إيه بالمعدي موقعت لك سلازي قصلقا كتحكم يا خاتم مالتي قدوس يوحنس أفورك أنت يلو بيتي كريستيان سيحكمنا يلو إحنا خلينا حموات حجي كقرب زرعها يوسف عند حرداء الله خينو حمامو فليتو فو مدهنيت تجمر إيه مالتي فللينا كلنا حموماتنا زقرب زي قرب كل حمومي كلنا حموماتنا مالتي جنك اتعب قدوس قربان زلو انتاي حمامو فليتو مدهنيت جميرو لازق حويو exactly اوكي اتو مدهنيت دي جمروخه حمامهم كصنيعهم موتي اي منفس موت مالتي سغاو موت كلنا هنا نموت سلازتا مسبقه انا نقبل تبدلاسي انصاري خوينا زلا اتم زي تقبلوا يوم بقي ام مالتي بتناتو مالالا سلازي وقعهم زي غبوهم زلو قدوس قربان مالتي اتم اي وقعنا نزبل زلو يوم قدوس قربان نخبو قزبسل زلو مالتي زقرب سب اند حدار اينا انا حمومي أنا حتياتني إلو زأمن سلازي متان كفوس يوسد إتي أنا مدهنيت أدلينني أنا تسجمي بالليل كم زيلن تنوركو أملاخين داغو هاخو كم أملاخ تفلي تنوركوس تسجم أيكون زبلكا أبكاب تقدس قرباني في الله مالتي ساعة قال لي وتسمعنا بنا أزيو عمق زبالة سفح زبالة كريو زنحنا أبتي تسقى أملاق نقبل له من كدتات زبل لومي ملازم يكرنا لنا بأمناتي لنا جميرنا مالتيو بتأمكات كيدنا بميروني لنا حجدما قدس قربان ودينا لنا مالتيو زمت زلو كفال دما بزعباتي مس تسقى أملاق معي زبل أرستي كنرئينا جزيكم يهمكم بزحيد يسيركم مسايس لسناهم طعمي زمسكنكم زخبركم تحتاتلتنا شارشاي كفال اب اورثودوكسات متحنا تاوزو دارستي كنقولوا صنحنا منفساوت تزودينا لنا زمص كفال شوعي
ክፋል ሒዝና ክንምለሰኩም ኢና ሰላም ቅና ኣናስታስያ